እሺ፣ ናይ ሎማዓንቲ ፕሮግራምና HTML ሊንክስ ሃመይ ጌርና ስታይል ንገብር እዩ። ብዝሓለፈ HTML ሊንክስ ሰሪሕና ነርና። HTML ሊንክ እንታይ እዩ? ኣብዚ ኣሎ። a ኣንከር ተጠቒምና፣ href ታይፕ ኣትሪቢዩት ተጠቒምና ማለት እዩ። ኣትሪቢዩት ኤለመንት ተጠቒምና ከምዚ ዓይነት ሊንክ ሰሪሕና ነርና። http://www.youtube.com እና እዚኣ ከዓ ካልኣይ ኣንከር ከዓ ግሎባል፣ እታ መጀመርያ ግሎባል ሊንክ እያ፣ እዚኣ ከዓ ሎካል ሊንክ ማለት እዩ። እንታይ እዩ ጥቕሙ? ኣብ ሓደ ፔጅ ኮይንካ፣ ማለት ኣብ ሓደ ኣውትፑት ካብ ሓደ ፔጅ ናብ ሓደ ፔጅ ንምዝዋር ማለት እዩ። ጥቕሙ ንሱ እዩ ማለት እዩ። ኣብ ሓደ ሲንግል HTML ኮይንካስ ካብ ሓደ ፔጅ ናብ ሓደ ፔጅ ምዝዋር ማለት እዩ። ሓደ ዓይነት ኣብ ሓደ ኣውትፑት ኮይኑ ማለት እዩ። ንኣብነት ለምሳሌ እዚኣ ራን ንግበራ እሞ ዝሓለፈ ርኢናዮ ኢና፣ ግን ከዚ ቅድሚ ስታይል ምስራሕና ደሪና CSS ንጥቀም ስለ ዝደለኹ እዩ። ኢኹም ናይ ዝሓለፈ ፕሮግራምና ከምዚኣ እያ። ጎኒ ንጎኒ ንገብረን እሞ ጎኒ ንጎኒ፣ ጎኒ ንጎኒ፣ እሺ፣ ሪኢኹም ኣውትፑት ይመፅእ እዩ። ከዚ ብዝሓለፈ እዚኣ ዩቲዩብ ተልናያ፣ እዚኣ ዝበይና ኣውትፑት ዩቲዩብ ይኸፍተልና ማለት እዩ። ዩቲዩብ ይኸፍተልና ማለት እዩ። ይኸው ከፊትና እዩ። ይኸው ባክ ንብላ እሞ እዚኣ ከዓ በለስ ኢሜጅ HTML ስራሕ ሰንኹ እዚኣ እውን ተገይራ ካሊእ ፔጅ ጃምፕ ምግባር ማለት እዩ። እዚኣ እውን ሪኢኹም እዚኣ ትመፅእ ማለት ኣውትፑታ። ስለዚ ካብ ሓደ ፔጅ ናብ ካሊእ ፔጅ ጃምፕ ንምግባር ይጠቕመና እውን ማለት እዩ። ስለዚ ከምዚ ጌርና ክልተ ዓይነት ሊንክ ሰሪሕና እናሃለና፣ ከዚ ከዓ ስታይል ምግባር ማለት እዩ። ንኣታቶም ስታይል ምግባር። ከዚ ኣብ HTML ሊንክ ክንገብር ከለና እንጥቀመሎም CSS ዓይነት ካስኬዲንግ ስታይል ሺት ማለት እዩ፣ ወይ ኢንተርናል CSS ወይ ከዓ ኤክስተርናል CSS እውን ክኾኑ እዮም ማለት እዩ። ስለዚ ኢንተርናል CSS ንውሰድ እሞ፣ ኢንተርናል CSS ከዓ ምንታይ ንጥቀም? ኣብ ሄድ ሴክሽን፣ ሄድ ታግ ኣላ፣ ስታርቲንግ ኣላ፣ ክሎዝ ታግ ከዓ ኦፕን ሄድ ታግ ኣላ፣ እዚኣ ከዓ ክሎዝ ሄድ ታግ ኣላ ማለት እዩ። ከዚ ኣብ ሄድ ሴክሽን ስለ ዝብል ኣብ ሄድ ሴክሽን ከድና ኢንተር እሞ ኢንተርናል CSS ንጥቀም ማለት እዩ። ኢንተርናል CSS ንጥቀም ዘለና ከዓ ስታይል ንጥቀም ማለት እዩ። ስታይል፣ እሺ፣ ስታይል ንጥቀም እሞ፣ ስታይል ንጥቀም እንተና ከዓ እንታይ ንጥቀም? ስታይል ኤለመንት ክኾን ከሎ፣ እሺ፣ ታግ ኣትሪቢዩት ማለት እዩ። ታይፕ ኣትሪቢዩት ንጥቀም ማለት እዩ። ታይፕ ኣትሪቢዩት ቴክስት ኤንድ ስላሽ CSS። እሺ። ወይ ከዓ እንታይ ንጥቀም ማለት እዩ? ኣንኮር ዝበሃል ኤለመንት ሊንክ እና ቪዚትድ ነቐምጥ ማለት እዩ። እሺ፣ a ኮለን ሊንክ ኮማ a ቪዚትድ፣ ቪዚትድ ካርሊ ብሬስ ንኸፍት እሞ ካብዚ ባክግራውንድ ከለር፣ ናቲ ቴክስትና ከለር፣ ቴክስት ዲኮሬሽን፣ ዲስፕሌይ፣ ፎንት ሳይዝ ምናምን ብዙሕ ምሃብ ንኽእል ኢና ማለት እዩ። ባክግራውንድ ከለር ቶማቶ ቶማቶ ተልና። እሺ፣ ናይ ቴክስትና ከለር ከዓ ኖርማል ከለር ማለት እዩ። ኖርማል ከለር ሬድ ወይ ከዓ ዋይት ንብሎ፣ ዋይት። እሺ፣ ዋይት ማለት እዩ። እሺ፣ እስክታ ክመፀና ሴቭ ንግበራ እሞ ዝመፀና ኣውትፑት ንርኢ። ሪፍሬሽ ክገብራ እሞ ንሪኢኹም እንተኾነ እዚ ባክግራውንዱ ቶማቶ ንክልቲኡ ማለት እዩ። ቶማቶ ቴክስት ከለር ከዓ ብዋይት ማለት እዩ። ዋይት ከለር ቴክስት ከለሩ ናይቲ ቴክስት ከለር እንታይ ነጭ ማለት እዩ። ፃዕዳ ማለት እዩ። ዋይት። እሺ፣ እዚ መጠነኛ። ከዚ ከዓ እንታይ ንጥቀም? ቴክስት ዲኮሬሽን። ቴክስት ዲኮሬሽን ማለት እዛ ታሕቲ ዘላ ሲንግል ላይን፣ እዘን ላይን እዚአን፣ እዘን መስመር እዚአን ንክጠፍእ ማለት እዩ። ብኖርማል ክኸውን ማለት እዩ። እዘን መስመር ንክጠፍኣ እንታይ ንጥቀም? ቴክስት ዲኮሬሽን፣ ቴክስት ዲኮሬሽን እንተሎ ኣብዚ ዘሎ ዓይነት ዳሽድ ድዩ፣ ዶትድ፣ ዳብል፣ ነን ምንድን እዩ? ነን ንጥቀም ማለት እዩ። ነን። ከዛ ዶት እንድሕና ዶት ንጥቀም ኣለና ማለት እዩ። ነን እንተልና ግን ተጠቕላ ማለት እዩ። ሶሊድ እንተልና ከዓ ኖርማል ንክልቲአን ደረቕ መስመር ማለት እዩ። እዚ ነን፣ ነን። እሺ። ካብዚ ከዓ እቲ መስመር ጠፊኡ፣ እንታይ ሽሙ? በተን፣ ከም በተን ክሰርሐልና ተኾይኑ መስመር ኣልቂቕናስ በተን ክሰርሐልና ተኾይኑ እንታይ ንብል? ዲስፕሌይ ንጥቀም ማለት እዩ። ዲስፕሌይ፣ ዲስፕሌይ እንታይ ንገብሮ? ኢንላይን CSS፣ ኢንላይን ብሎክ ማለት እዩ። ኢንላይን ብሎክ ንጥቀም ማለት እዩ። እታ ከክንዲ እቲ መስመር ክልተ ሃንድ በተን ንክሰርሐልና ማለት እዩ። እሺ፣ እዚኣ ክሊክ ንግበራ እሞ ሺፍት ራን ንግበራ። ሪኢኹም ሕዚ ጠፊኣ ኣላ። ካብዚ ሪኢታ እውን ሊትል ሃንድ በተን እዛ ናይ ኤ ጠቋሚ ኢድ ማለት እዩ። ሪኣትና ማለት እዩ። ዲስፕሌይ ኢንላይን ብሎክ ማለት እዩ። ከዓ ፎንት ሳይዝ፣ ፎንት ሳይዝ ከዓ፣ ፎንት ሳይዝ ለምሳሌ ከም ዝሓሸና ንህቦ ንኽእል ኢና። ብቻ ናቱ ቴክስት ግዝፈት እዩ ዝውስኖ ማለት እዩ። 40 px ኢልናዮ፣ በቃ 40 px ምስ በልናዮ ራን ንግበራ። ሕድሕድ ለውጢ ማለት እዩ። እዚአን ቴክስትን ክዓብያ እኒአን ማለት እዩ። 40፣ 30 እውን እዚ በዚሑ ተይለ፣ ስለዚ 30 እውን ምግባር ይከኣል እዩ ማለት እዩ። 30 እውን ምግባር ይከኣል እዩ። ሴቭ ገይረ ሪፍሬሽ ገይረ ከዚ ሪኢኹም ደስ ኢለኒ ማለት እዩ። እሺ፣ ከዚ ከዓ ላፍቱ ኣውትፑት ክኸትሎ ሊትል ሃንድና ጠቋሚ ኣፃብዕቲ ዝኾነ ከለር ሒዛ ትኸድ ማለት እዩ። ዝኾነ ከለር ኣብዚ ትኸተላስ ዝኾነ ከለር ማለት እዩ። ናይ ባዕላ ከለር ሒዛትና ትኸድ ኮይና እንታይ ንጥቀም? እሺ፣ ሆቨር፣ a hover እና a active ንጥቀም ማለት እዩ። a hover፣ a ኮለን ሆቨር፣ ሆቨር፣ a hover እና ኮማ a active፣ active ካርሊ ብሬስ እሞ ባክግራውንድ ከለር ንጥቀም ሬድ። ታርጌት እዚኣ እታ ሊትል ሃንድ እዛ ጠቋሚ ኣፃብዕቲ እዚኣ ተኸትላ ንባዕላ ከለር ሒዛ ትኸድ ማለት እዩ። ካብዚ ኣመት ኣብዚ ትበፅሕ ትለስ ካብዚ ኣመት ባክግራውንድ ተልናዮ ባክግራውንድ ከለር ሬድ ኢልናዮ። እዛ ጠቋሚ ኣፃብዕቲ ተኸትላ ቀይሕ ከለር ተርእየና እኒኦ ማለት እዩ። ኣረንጓዴ ተልና እውን ኣረንጓዴ ክኾን ይኽእል እዩ። ሴቭ ንግበራ እሞ እዚኦም ፓወርታት መፅኣ ሪፍሬሽ ንግበራ እሞ ሪኢኹም ኣብ ዝኾነ ቀይሕ ኾኑ ማለት እዩ። እዚኣ ተኸድና ከዓ ቀይሕ እዚኣ እዛ ጠቋሚ ጣት ማለት እዩ። ንባዕላ ከለር ማለት እዩ። ኣብቱ ቴክስት ዝኾነ ብሉትናስ ኣብኡ ገና ክንኸትልና ኣብቲ ሊንክ ቀይሕ ከለር የርእየና ማለት እዩ። ቀይሕ ከለር ወይ ከዓ ለምሳሌ እዚኣ ኣረንጓዴ ትኾን ግራ ተደልየ ግሪን፣ ግራ ደልየ ግሪን፣ እዚኣ ትኾን ግሪን ትኾን እያ ማለት እዩ። ሪፍሬሽ እሞ ከምቱ ቀይሕ እናበለ ከዚ ከዓ ግሪን ክኾን እዩ። ሪፍሬሽ ሪኢኹም ኣረንጓዴ፣ ኣረንጓዴ ማለት እዩ። ስለዚ ግዜ ግን ግሪን፣ ሬድ ማለት እዩ። ሬድ። እሺ፣ ስለዚ ናይ ሎማዓንቲ ፕሮግራምና ከምዚ ይመስል ማለት እዩ። ከምዚ ይመስል። ስለዚ ሓደሽቲ ዝኾንኩም ላይክ ግበሩ። ኩሉ ግዜ ተኸታተልቲ ዝኾንኩም ከዓ ሳብስክራይብ ኣይትረስዑ ማለት እዩ። ሳብስክራይብ ዝገበርኩም ላይክ ግበሩ። ንሕና ሓደሽቲ ከዓ ላይክና ሳብስክራይብ ምግባር ኣይትረስዑ። ንማይ ዘድሊ ንሎማዓንቲ ፕሮግራምና ኣብዚ ቀጻሊ ብኻሊእ ፕሮግራም እስካብ ንራኸብ ደሓን ቅንዩ፣ ደሓን ሰንብቱ። ስለ ዝሰማዕኹምኒ የቐንየለይ። ክብሪ።